ስምዕኒ ቅሳነት በላ መምሕር ንእንግሊሽ ይርድኣክ እንተሎ ትምህርቲ ተሓምቅለኺ እንታይ ትጸገም ካብ 10 ፈተናስ 4 ከተምፂ እቲ ሕማቕ ናይዛ ክላስ ከመን ክንድኦ የምፅአን ካብ ምዕለት ክፍሊ ንስኺ 4 ጥራሕ ዝረኸብኪ ከንደን ቅድሚት ንድሕሪት ምስ በላም ክትዛረብ ኣይተሰምዐትን ውሽጣ ብናይ ፍትወት ፍርሓት ጥራሕዩ ዝርብሕ ዝነበረም ኣብቲ ሰዓት ፈተና ጉዳይ ኣይነበረን ጉዳይ ፍቅሪ ጥራሕዩ ዋላካ ኣብ ቀድሚኡ ደሞ በላይ ሕጊሷ እንተነበረ ሕርመት ልባ ግና ልዕሊ ዓቐን ይሓርም ነበረ ብዝኾነ ቅሳነት ከተመሓሾ ይፈትኒ ፀገም እንተሎ ድማ ከም መምሕር ክመጠን እንተ ምኽሪ ድዩ ካልእ ሓገዝ ክንገብረልክ ምስ በላም ፀገም ኢላ ንስኻ ኢኻ መዓስ ካለ ኮይኑ ኣፍቂረካ ኣለኹ ደሞ ክብሎ ኣብ ቀድሚ መሳርሕቱ እንዳበለት ንኩሎም መማሓራን በብሓደ ጠመተት ንሳቶም ግዳ ሰስርሖም ይገብሩ ነበሩ እሞ በቃ ዝበሃል እንተዘይብልኪ ኪዲ ነዚኣ ክብለኪ ኢለ ፀዊዕኪ ሓደራኺ ግና ውራይ ትምህርቲ ክግበሪ ነጥበኹን ክተመሓሽፈትን ምስ በለም ውሽጣ ጌራ ጸርጸር እንዳበለት ናብ ክፍሊ ዓበለት ጓል በቃም ቀሲና ፈፂማ ክትመሃር ኣይከኣለትን ፍትወት ከም ሕሱም ኣውዲቑ ሓሰያም ከይተረድእ ኣብ ሕልም ዝበለ ፍቅሪ ወዲቓዮም የግዳስ ኣወዳድቓይ ኣያጸብቐለይ እንዳበለት ምስ ፍቅሪ ትቃለሶ ዘላ ከይኣኽላ ምስ ነፍሳውን ትቃልስ ነበረት መምሕራ ኣብ ዝርአትሉ ቁፅሪ ተምሓሮ ይኹን መማሓራን ብዘየገድስ ነጢርክ ሕቆፍዮ ተጠምጠም እንዳበላ ውሽጢ ረበሸም ዋላ እኳ ገጹ ምስ ርአየትን ድምፁ ምስ ሰምዐት ኣመናት ሕጎስ እንተኾነት ይኹን እምበር ቃንዛ ዘለዎ ሓጎስ ይኮይኑዎም ትሪኦ ግና ከተንክፎ ዘይትኽእል ትሰምዖ ግና ጽቡቕ ጌራ ክተእሎ ዘይትኽእል ኣብ ጥቓ ከሎ ክንሱ ግና ትናፍቆ ገለም ብወገኑን ብጣዕሚ ጥምታ ነበረ ሕጂ እሞ ክምሕር ዘይኮነስ ንኣ ከርኢሉ ዝመፅኡ ኣምሲሉሉም 100 ግዜ ዝጥምታ ሓደ ኣፊቱ ነቲ ገጻ ሰሌዳ እንተዝቕይሮም ሓሹ ወረና ሓንሳ ኣብ መንጎ ደጋጊሙ ሽሞ ይሞቁዩ እዝን ወዲ ከምዝን ኣብ ዓይነ ተመሓሮ ስለ ዝኣቶ ምስ ርእሰ መምሕር ክዘራረብ ናብ ቤት ፅሕፈት ተፀውዕ እንታይ ትኸውን ከም ዘላ ሓደ ክትነግረኒ ክብል ድማ ሓተቶም ንናይ ክብል ዝመለሰ መምሕር ንናይ ከዓ ትብለን ኣለኻ ምስ ቅሳነት ትበሃል ተምሃሪት እንታይ ርክብ እዩ ዘለካ ወራኻ ካብዚ ቤት ትምህርቲ ሓሊፎስ ኣብ ካልእ ክበፅሕ ኣፀቢቑለይ ኢልካ ዲኻ እዚ ትገብሮ ዘለኻ ከም ዝሕተካ ትፈልጥ ዶ ቁርብካ ክብሪ ናይ መማሕራን ዘይርድኣካ ተፀሪፍካስ ክተፅርፈና ወለድኻ እንታይ እዮም ክብሉ ደቅና ይበላሹና ኣለዎም ተሰምዓኒ ዶልካ ምስ በሎ ይሰምዓካ ኣለኹ ኣነ ምዛ ጓል ዝኾነ ዓይነት ፍሉይ ርክብ የብልየን ከም ኩሉ መማሕርታ ድማ ብሓደ ዓይኒ ዝርያ ምስ በሎም ህዋ እቲ 100 ግዜ ኣብ ክፍሊ ትጥምታን ሓለፋታት ትገብረላ ዘለካ ዳ እንታይ ወረ ደጋጊምካ እውን ሽማ ብፍሉይ ትፅውዖ ኣለኻ ናይ መጀመርታ ናይ መወዳእታ መጠንቀቕታ እዩ ቁልሕልካ ከማን ከይጥምታ ካብ ድሕሪ ሕጂ ሓደ ነገር ምስ ሰምዕ ኣነ ንስኻን ዘራኽበና ሕጊ ጥራሕ እዩ መምሕር ተባሂልካስ ኣረኣያ ክንድትኾን ብዝኾነ ክትከይድ ትኽእል ኢኻ ምስ በሎም ሰላሒሉ ወፅ ኣብ ክንዲ ናብ ክፍሉ ዘብል ግና ናብ ገዝኡ ከብል መሪፁ ኣብ መንገዱን ምስ ነፍሱ ይዛረብ ነበረ ኣነስ እንታይ ገይረ መዓረ ክንድዛረባ ብፍቕራ ተቓፂለ ክንሰይ ክብርታት ናይዚ ቤት ትምህርቲ ክዕቅብ ክብል ክንዲ ተፀሚመ ዝኽርኩስ እዚ ኩሉ ዘረባ ህወይ ጉድ ምዃን ኣነ ከኣመና ኣክፊእ ኣለኹም ምጥማትሲ ኣብዚ ሒለይ በዓለይ ኣብ ዓይኒ ሰብኣቴ ግና እንታይ እሞ ክገብር እዩ መዓስ ፈትየ ኮይኑ በቃ ኣፍቂርያ ከምዚ ኢልካ ኣይክውን ቤት ትምህርቲ ቀይሩኒ ክብል ኣለኒ እምበር ስምዒተይ ዝቋፀር ኣይመስለንን ፍቅርስ ኣዳሒሉ ኣትዩ ክፃወተል እሞ ከዓ ምስ ተመሓሪተይ ከምዚ ከሎ ድዩ እንዳበለም ከይትረድኦ ገዝኡ በፅሕም ቅሳነት ብፍቅሩ ዝኣክል ኣይበልዕን ኣይስተን ኢላ ሓይማ ሕክምና ኣትወት ድሕሪ 3 ለይቲ ሕክምና ምሕዳር ድማ ድሓንያ ስለዝተባሃለት ናብ ገዝ ኣበለት ይኹን እምበር ዕረፍቲ ክትወስድ ኣለዋ ስለዝተባሃለ ብሓፈሻ ክልተ ሰውነት ትምህርቲ ክትከይድ ኣይኮነትን ስድርኣ እንታይ ረኺቦ ኢሎም ኣብ ጭንቀት እዮም ዘሎም ዘረባ እውን ገዲፋቶ እያ ኣይትበልዕ ኣይትሰቲ ኣይትዛረብ ኣይትስሓቅ ኣይትፃወት ፊልም ኮነ ድራማ ኣይትርኢ ገለ በቃ ስቕ ብስቕኻ ትምሕትም እዩ
መሓዝኣ ድሕሪ ፍዳሰ ናብ ገዛ ቅሳነት ኣበለት ብጣዕሙን ደንገጸትላ እታ ሽኮሪና መሓዛ ዓራት ኮይና ፈዚዛ ክትርአ ምውሓጥ ጣብያ ጸገማ እንታይ ምዃኑ ኣጸቢቓ ትፈልጥ ነቲ ኣደ ቅሳነት ሰርሐቶ መግቢ ክተኮልሳ ብማንካ ጌራ ኢዳ ናብ ኣፋ ሰደደት ይኹን እምበር ናይ ሸውሓት መንፈስ ኣርሒቆ ጌሹ ነበረ ኣትቕሱን ሓፍተይ በጃኽ እዚኣ ጥራሕ ኮልሲ እንታይ ደኸ መሲልክ ዘለኺ ካልሲ ትረፍ ቁሩብ ሓይሊ እንተኾነካ ሓደ ክልተ ኮልሲ ምስ በለተም ድሓን መሓዘ ኢላ ብድኹም መንፈስ ትንበለት ቀሱን ሓፍተይ እዚ ኩሉ ንኣኺ ኣትቕሱን ሓፍተይ ብፍቕሪ ከምዝኾንኪ ይርድኣኒ እሞ ነጊርክዮ እንዶ ተገላገሊ ድሓር ከዓ ፍቕሪ ብኣኹ መዓስ ተጀሚሩ እንታይ እዚ ተማሓራይ መምሕር ገለን ንሳቶም ሰብ ዶ ኣይኮኑን እሞ ከምዚ ደኣ ይሓሽ ንፍዕቲ ተማሓሪት ኣከንደ ነቐድሚት ንድሕሪት ብዝኾነ ቅሱን ዘላ ኣብ ኣላ ንገርዩ ድሓር ከዓ ከም ዘፍቀረኪ ዓለም ብዓለሙ ዝፈልጡ እዩ ምናልባት ንሱን ተማሓሪት ኢሉ ተሳኪፉ ይኸውን ተዘራረቡ እሞ ካብ ስቂልኪ ትቕለዩ መፍትሒ ይረኸብሉ ምስ በለተም መሓዘ በጃሕ ግደፍ ንሕማቕ እዩ ዘለኹ ምስ በለተ ሃራይ ቀሱን ሓፍተይ ዘይ ከምዚ ኮንክ ምስ ረኣኹ ሓሪቐ ብዝኾነ ብዛዕባ ትምሕርቲ ከይትስከፊ ኩሉ ዝፀሓፍ ይፅሕፈልክ ኣለኹ ምስ ተመለስከ ድማ ኩሉ ዝሓለፈኪ ፅቡቅ ጌረ ከረዳእኪ ንሕጂ ቻው ከመሰኒ ኩሉ ገዘኪ ፅባሕ ክመፂ ኣጆኹ ከዓ ኩሉ ሓሳብ ልብኺ ክሰምረልክ ይምባል ኣብ ምእጉርታስ ኢማታ ናብ ገዝኣ በለት መምሕራ ብወገኑ ሕማም ቅሳነት ምስ ሰምዐ ፈፂም ቅሳነት ክረክብ ኣይከኣልን ኣዒንቱ ዝለመድኦ ስኢለን ቀጨጨው ኢልወን እዩ ናብ ኮፍ መበሊኣ ዓይኑ ኣብ ዝለኣኸ ቁፅሪ ጎደል ንሳ ስለ ዝቐበሉ ውሽጡ ብፅሞ ይሳቕ ነበረ ተምሓሮ ግና ኣብ ኢሎም እኳ ክንደይ ብውሽጦም ግና ይስሕቁ ነበሩ ኣብ ዓራቱ ኮይኑ ብዙሕ ኣሰላሰለ ብናፍቆታ ተቆልዩ ሽሕ ግዜ ከም ድሌቱ ፍቕሪ ኣየስተማቕር እምበር ቀፃሊ ኣብ ክፍሊ ምርኣይ ሓደ ኣፎት እዩ ዝነበረኑ ሕይመ ኢልካ ዝዘረባሉ ልብና ሓይምና ዘለና ደኣ እንታይ ክንብል ኢና ናቲ ሕማምሲ ይሓወኸውን እቲ ናተይ ሕማምከ መን እዩ ክሕውዩ ብጀካኦም እንታይ መዓልቱ እያ ነዚኣ ዝጠመት ኩላ መዓልቲ ኣብ ዓለም ዝኸፍአ ነገር እንተሎ ዘይኸውን ሰብ ክተፈቀር ኮለኸዩ መልኤን ኣዋልድ መማሕራን ከለዋስ እንታይ ኮይኑ ንኣተን ገዲፈ ንተማሓሪት ዘፍቀርኩ ወራ ሃገር ሙሉእ ኣዋልድ ከለዋስ ለምንታይ ንተማሓሪት ቤት ትምህርቲ ቀይሩን ኢሎም ድማ ንኣመተ ኢሎምኒ ምዃኑ ሓቁም እዩ ካልኣይ ሴሜስተር ዘይ ሕጂ ክትውድአ ኣብ ምንታይ መዋጥሪ ኣትየ ዘለኹ ንምዃኑ ንሳኸ ትፈትውኒ ዶ ትኾን ምዃኑ ብምንታይ ሕሳበት ኣበይ ምስ ረኸበትኒ ከምዚ ኸማይ ሓንደበት ክተፍቅረኒ ዘይኮን ኢሉ ምስ ነብሱ ክዕልል መወዳእቱስ ደኺሙ ተኣምፂፁ ደቀሰም መሓዛ ቀሳነት ካብ ትምህርቲ ተፈዲሶም ንገዝኣ እንዳኸደት ከላ ንመምሕራ ስለ ዝረአየቶ ኣታ ኣብዚ ፅምዋ ቦታ ረኺበዮ ከለኹ ቅሳነት ብሰንኩ ብፍቕሩ ሓይማ ከም ዘላ ክነግሮ ደሞ እንዳበለት ነኡ ገፃ ደኣ ሰጎመት